እዚ ኣብ ከተማ መቐለ ዝርከብ መዋፈሪ መኻይን እዩ። ጸላእቲ ኣብ ልዕሊ ህዝቢ ትግራይ ወራር ቅድሚ ምፍጻሞም ከም ዝጽምዋ ዝዓሰሉ ቦታ ይነበረን። ሕብረተሰብ ካብን ናብን ንምጉዓዝ ንጎ ክሳብ ምሸት ምንቅስቓስ ዘይፍለዩ ከባቢ ነይሩ። ኣብዚ ሕዚ እዋን ግና ጸላእቲ ብዘንበርዎ ዕፅዋን ክባብ ነዳዲ ብዘይምህላው ሕብረተሰብ ካብን ናብን ክጓዓዝ ኣይከኣለን። ንማሕበራውን ቁጠባውን ጸገማት እውን ክሳጣሕ ተገዲድ እዩ። ሓላፊ ምውፋር መካይን መናሃርያ ላጪ ከተማ መቐለ ኣይተ ብርሃን ኣብርሃም እቲ መናሃርያ ቅድሚ ወራር መዓልታዊ ልዕሊ 240 መካይን ነዊሕን ሓፂርን ርሕቀት የዋፍር ምንባሩ ምስክርነቱ ሂብሎ። እቶም ናይ ሽፈራት ድማ ዓብዪ ፀገም ዘስዕብ ዘሎ ሰሪሖም ስድሮኦም ክጥውር እናተገብኦም ዝነበሩ ብኣተን ዝጥውሩ ብዙሕ ስድራ ዝጥውራ ዝነበራ ጠጠው ኢለን እኒዋ። እቶም ሽፈራት እውን ተጠወርቲ ቱ ንሳቶም ዝጥውርዎ ዝነበረ ሕብረተሰብ እውን ተጠዋሪ ኮይኑ ዘሎ ማለት እዩ። ኣብ ትግራይ ነዳዲ ብዘይምህላው ንኣብ ከተማ መቐለ ዝርከብ መናሃርያ ጥራሕ ኣይኮነን ተሃስዩ። መነዋውሮ ኣይተ ገብረ መድን ገብረ ጊዮርጊስ እውን ብቁጠባ ከዳኸም ኣገዲድ እዩ። ብምግናሕ መኪና ሓውዜን መቐለ እናተመላለሰ ስርሑ ዓርሱን ስድሮን የመሓድር መንባሩ ይዝከር። እንተኾነ ኣብዚ ሕዚ እዋን ጸላእቲ ብዘንበርዎ ክባን ሕፅዋን ሂወትን ባዕልን ስድሩኡን ኣብ ሓደጋ ከም ዝርከብ ገሊጹ። ንሕና ፅቡቅ ሓውዜን መቐለ ኢና ንሰርሕ ነርና። ኣብ ተርፊ ሰዓት ሓውዜን ቱሪስት ኢና ንሰርሕ ነርና። ፅቡቅ ዝኾነ ስራሕና ኣታዊ ነርና። ኣብዚ ሕዚ ግን ብጣዕሚ ከቢድ ብዝናፍ ጣል መፀ ከቢድ ንሮ ኢና ንነብር ኣለና። ዘን መኻይን ለ ምንም ዝስራሕ ነገር የለ። ብጣዕሚ ከቢድ እኒዮ። ቅድሚ ሕዚ ድሃይ ስድሮኦም ንምርካብ ብናይ በዕሎም መኪና ይጓዓዙ ዝነበሩ ቀሺ ተወልደ ወልደ ማርያም ብወገኖም ኣብዚ ሕዚ እዋን ማሕበራዊ ጉዳይ ገጢሞዎም ናብ ስድሮኦም ክኸዱ ኣይከኣሉን። ምክንያቱ ድማ ኣብ ትግራይ ነዳዲ ብዘይምህላው ይብሉ። ብሰንኪ ነዳዲ ትኽክል ብዙሕ ሰብ ካብ ስርሑ ይኹን ካብ ዝሓሰቦ ነገር ዝተርፍ ሰብ ኣሎ። ቀድሞ ወራር ኮታ ትግራይ ወርሓዊ 12 ሚልዮን ሊትር ነዳድ መንባሩ የዘኻኽሩ ግዜያዊ ሓላፊ ቢሮ ልምዓት ከተማ ንግድን ኢንዳስትሪን ትግራይ ኣይተ ሃይላይ ኣረጋዊ ብሰንኪ ወራርን ዕፅዋን ጸላእቲ ግና ትግራይ ካብ 2013 ዓ.ም ጀሚሩ ክሳብ ሕዚ ዝረኸበቱ ነዳድ ከምዘየለ የቐምጡ። በዚ ድማ ሕብረተሰብ ንማሕበራውን ቁጠባውን ቅልውላው ተሳጢሑ ከም ዘሎ ተዛሪቦም። 2013 መስከረም ከባቢ ትግራይ ናይ 2 ወርሒ ዝኸውን ኮታ ሒዛ እያ ትንቀሳቀስ ፀኒሐ። ድሕሪኡ 2013 ሙሉእ 2014 እስካብ ሕዚ ዘለናዮ ንትግራይ እዚ ዝበሃል ነዳዲ ሊትሮ ናብ ትግራይ ከኣቲ ኣይተረኣየን ኣይኣተየን። ጸላእቲ ብዘንበርዎ ክባን ዕፅዋን ብፍላይ ኣብ ከተማታት ንዝነብር ክፋል ማሕበረሰብ መጓዓዝያ ተጠቂሞም ማሕበራዊ ፀገማቱ ከይፈትሕ ተጸጊሙሎ ዝብሉ ኣይተ ሃይላይ ኣብ ዝተፈላለዩ ካብታት ትግራይ ዝፈሩ ምህርቲ ሕርሻ እውን ካብን ናብን ተጓዒዞም ፀገም ሕብረተሰብ ከይፈትሑ ነዳዲ ብዘይምህላው ሕብረተሰብ ኣብ ሓደጋ ይርከብ ኢሎም። እቲ ዕፅዋን ክባን ብሓደ መነፅር መርአይ ክረአ እንተኮይኑ ኣብቲ ናይ ህዝብና ዘብፅሑ ቁጠባዊ ፀገም እዩ። ማሕበረ ቁጠባዊ ፀገሙ ብጣዕሚ ሰፊሕ እዩ። ተባዛሒ ፀገም ዘለዎ እዩ። እቲ ኣብ ልዕሊ ህዝቢ ትግራይ ዝተነበረ ክባን ዕፅዋን ንምፍንፃሕ እንኩ መማረፂ ዝተጀመረ ቃል ስምሕ እያሉ ዝበሉ ኣይተ ሃይላይ ጸላእቲ ህዝቢ ትግራይ ነዳዲ ብምክልካል ጥራሕ ኣይኮነን ዝሃስዩና ዘለዉ ጥሜት ከም መሳርሒ ኩናት ብምጥቃም ኣብ ልዕሊ ህዝቢ ትግራይ ጆኖሳይድ እናፈፀሙ እዮም። በዚ ድማ ኩሉ ሕብረተሰብ ኣብ ደጀንን ግንባረን ዓሲሉ ክቃለስ ፀዊዖም።